ያ። ሰናይ ምክትታል። ጄ ስቱድዮ ይጋብዘኩም ኣለኹ። እንታይ ይበሃል ኣሎ? ብጣዕሚ ሕማቕ፣ ብጣዕሚ ሕማቕ። ስምዕዎ። ኤርትራን ድማ ሓደ ዓብዪ ናይ ሓባር ውራይ ኣለወን። 20 ሰነ መዓልቲ ሰማእታት ኤርትራ ድሮ ካብ ሎሚ ክዝከር ጀሚሩ ይርከብ። ያ። እዚ ዝኽሪ ንመበል 29 ግዜ ክኸውን እዩ። 29 ግዜ ዘኪርናዮም። ነቶም ምእንቲ ኤርትራ ህይወቶም ዝኸፈሉ ሰማእታት ብሓባር ንምዝካር ዝግበር ምድላዋት ግና ሎሚ ብሰንኪ ኮሮና ኣይክህሉን እዩ። ያ፣ እንታይ ደኣ? እውን ከምቲ ናይ ቀደም ማዕረ ሃገራዊ በዓል ዝደምቕን ዝኸብርን ዝነበረ ያ፣ ቴንክ ዩ ኮሮና። 20 ሰነ የለን። እቶም ህልዋት ኣብ ትሕቲ ህግደፍ ብዘሕልፍዎ ዘለዉ መሪር ናብራ ነብሶም ጸሊኦም፣ ያ። ብኻ ቀደም ተሰዊእና ካብ ዝብሉ ጀሚርካ፣ ብኻ ተሰዊእና ብሉ ኣለዉ ኩሎም። ነዚ ነሕልፎ ዘለና ሕጂ ህይወት ከም ዘይነበረ ድማ 20 ሰነ ነቶም ዘለዉ ኢና ንውላዓሎም ሽምዓ። ተባሪርና ኣብ ካልኦት ብዙሓት በቃ፣ እቶም ዝሞቱ ተሰብኡ ጀጋኑ እዮም። ይመስለናን። ነቶም ዘለዉ ሽምዓ ክንውላዓሎም ኢና። ኣብ ስደት ጥዒሙና ይሃሉ ብልመናን ሪጋን ተጸቢና ንሕዞ ዜግነት ካልኦት ሃገራት ክህልወና ድዮም ሓሊፎም? ያ። ወይስ ትርጉም ናጽነት ዘየማልእ? እኳ ደኣ ካብቲ ኣብ ትሕቲ ኢትዮጵያ ዝነበርናሉ ናይ መግዛእቲ ምምሕዳር ርኢኻ? ሎሚ ኣብ ትሕቲ ህግደፍ ከነሕልፍ እዮም ተሰዊኦም። ኣብ ግዜ ኢትዮጵያ ጥዕም ነይሩ። ባዕሉ ሓታታይ ባዕሉ መላሳይ ኮይኑ ብዓውታ ይዛረብ ኣሎ። ያ። እቲ ቅድሚ ውሱን ዓመታት ሓደ ሰብ ብስም ስውኣት ኣልዒሉ ተምሒሉ ዝፍራሕ ዝነበረ ሎሚ የለን። ሎሚ ዋ፣ እዚ ዝረኣዩ ብዙሓት ሰባት ህግደፍ ነቲ ረዚን መስዋእቲ ኣሕዋትና ብላሽ ክረኣን ህዝቢ ድማ ዝነበሮ ከቢድ ሃገራዊ ፍቕሪ ክጠፍእ ከም ዝሰርሓሉ ይሰማምዑ። ካብ ዝተጋደለ እንታይ ክንገብሮ? ዘይሰምዕ ህዝቢ፣ ኣታ ህዝቢ። ንስድራ ቤት ስውኣት ካብ ነዊሕ ዓመታት ዝተቐመጥሉ ናይ ክራይ ኣባይቲ ምስጓግን ንሰብ ግዜ ዝኾኑ ኣብ ቃልሲ ብዙሕ ኣበርክቶ ዘይነበሮም ኣባይቲ ብምሃብ የደንጉፅኻ። ሓዘኖም ክሕደስን ሞራሎም መሊሱ ሰብ ይመውት ኣሎ ሕጂ። ሓረስቶት ምሕራስ ገዲፎሞ፣ ድኳን ተዓፅዩ። ብተወሳኺ ተተሰዊእካ ዝወሃበካ ረብሓ ስለ ዘየለ፣ ካብ ተሰዊእካ ስድራኻ ዘኽቲሞም ሓርፋፍ ህይወት ዘሕልፉ፣ ሃገር ድሌታ ትኹን ዝብል ናይ እንታይ ገደሰኒ ስምዒት ምስ ተኣታተው ሰሪሖምሉ እዮም። ናይ ሎም ዘበን ዝኽሪ ብመረረ ህዝቢ ዝበዝሖ ከም ዝኸውን ይግመት ኣሎ። ያ፣ ሕጂ በቃ ቀንዲ ፈሪሑ ዘሎ ህዝቢ ጥሜት። ጀሚሩ ዘሎ ጉዳይ ጥሜት እቲ ቀንዲ እዩ። ያ፣ ጥሜት እቲ ቀንዲ ይብል ኣሎ። ድኽነትን ስእነት ኣይ፣ ሰኣን ዘረባ ለባማት ምስማዕ። ሰዊኦም ደቅና ክብል ብግልፂ ይዛረብ ኣሎ። እንታይ፣ ብፍላይ ኣብ ስደት ዝርከብን ናጻ መድረኽ ናይ ማሕበራዊ ሚድያ ዝውንን ህዝቢ፣ ነቲ ብህግደፍ ንህዝቢ ዝግበር ዘሎ በደላት ብምጽብጻብ፣ እንድዒ፣ ህግደፍ ጠለምቲ ኢየሱስ፣ ተጋደልቶም ከምስሉ ስም ስውኣት ይጽውዑ። ናይ ህዝብና ሓጢኣት እባ ገዲፍካ ተዓረቐና። የጋፍዑ። ንሳቶም ዘብርህዎ ነዛ ንእሽተይ መሬት ምዃን ስኢኖም። ኣሕዋትናን ኣሓትናን ዝውክል ን3 ሚልዮን ሲ ምዃን ስኢኖም። ይኣክል ብስም ስውኣትን ደቂ ስውኣትን ባሕሪ ክሕልዉ፣ ዓሳ ክሕልዉ፣ ጎቦ ክሕልዉ። ዕላምኦምን ኣብ ባይታ ቀቢርካ ምስ ሱዳን፣ ምስ ጅቡቲ፣ ምስ የመን፣ ምስ ኢትዮጵያ፣ ምግባር ብምባል ምስ ኣሜሪካ ኣብ ምግላጽ ይርከቡ ኣለዉ። ዝብላዕ ዘይብሎም ምስ ክበኣሱ ጥራሕ ሓሊፎም ግዜ። ሓቀኛ ደበስ የድሊ ኣሎ። ስውኣትና ዝድበሱ፣ ህግደፍ ዝሓዝዎ ስልጣን ህዝቢ ምስ ዝርከቦን፣ ያ። መጥቃዕቲ ድማ ካብ ኢሳያስ ጀሚርካ ኣብ ፍርዲ ቀሪቦም ፍርዲ ምስ ዝወሃቦም እዩ ዝብል ዘረባታት ይውስኹሉ ኣለዉ። ሓደ ሰብኣይ ካብ ከየኩም፣ እዚ ኣታ? ብዙሓት ክድገፍ ወይኔ፣ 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 ወይኔ። ውሽጣዊ ኩነታትና ዘይንእስ፣ ካብ ናይ ደገ፣ ብፍላይ ካብ ኢትዮጵያ ዝመጽእ ህበይ ትሓይሽ። ህዱድ ዘመተ ንዳግማይ ወራር ህበይ ባሕርና ባናና ቀሪፋ ትበልዕ፣ ኣይፎን ገዚኣ፣ ቤተክርስትያን ትኸይድ፣ መስቀል ገዚኣ። ካልኦት ግና በዚ ሓሳብ ኣይሰማምዑን እዮም። ኢትዮጵያውያን ንሃገርና ኤርትራ ዳግማይ ኣብ ትሕቲ ቁጽጽሮም ከእትውዋ ናይ ኢሳያስ ቡራኬ ኣለዎም። ያ። ንህዝቢ ኤርትራ ካብ 61 ክሳዕ ሕጂ ክስርሓሉ ጸኒሑ እዩ። ጥሜት፣ ሕማም፣ ንህዝቢ ኤርትራ ውግእ፣ ጽቡቕ ዘይሓስብሉ መስዋእቲ። እምበር ካልእ የለን። ስለዚ ብግዳም ያ፣ ደኺምና ሽምዓ ክንውልዕ። ክስቶ መይቱ ሽምዓ፣ ክስቶ መይቱ ሽምዓ፣ ክስቶ ተጸሊሉ ሽምዓ። ደሓር ድማ ህዝቢ ቆጽሊ ዘንበረሉ መንግስቲ መሪጽና ዋሕስ ህላወና ንደልድል። ያ፣ ከምኡ እዩ ነይሩ። ኣይኮነን ግና ቆጽሊ ዘንበርካሉ እዩ ዝመርሓካ። ናይ ምስሉያት መዘኻኸሪ ዋጋ የብሉን ብምባል ሕጂ ከዓ ዝኸፍአ ትግረ፣ ጠፍአት ዝብሉ ሰባት ዓሳኹርታ፣ ዓረብ፣ ኣስላም፣ ክርስትያን፣ ብሌን፣ ዋላ እንታይ ኩሉ ሃይማኖት ይትስእ ኣሎ። ናይ ሎም ዘበን 20 ዓፋር፣ ዝመጽእ ዘሎ ሰሙን ኣብ ሰንበት እያ ክትውዕል። ብፍላይ ሃይማኖት የፍርሕ ኣሎ ኢሎም ሕጂ ኩሉ ሰብ ክትስእ እዩ። ህዝቢ ክእከብ ከፍቅድ ኣይኮነን። ኮሮና፣ ጥሜት። ንስድራ ቤት ስውኣት ዝውዕል ሓገዝ ገንዘብ ካብ ምእካብ ድሕር ኣይክብልን እዩ። ገንዘቡ ኣኪቡ እውን ብልክዕ እንተዝድብሶም ጽቡቕ ነይሩ። ነዛ ንእሽተይ መሬት ዘይጠቅም። ዝግበር ኩሉ ሰብ ዝፈልጦ እንታይ ክበቁላ ድዩ? ዋላ ሓንቲ ዓካት፣ ህዝብና ጨው፣ ንግዚኡ እቲ ዝተለምደ እምኒ፣ ህግደፍ ናይ ምትላል ተግባር መቓብር፣ ኣመልኪቱ ንደቁ ዝድብሰሉ መዓልቲ ክረክብ ሓንቲ እኮ የብላን። ወለዶ ቁጽሩ ቀሊል ኣይኮነን። ኤርትራዊ ካብ ሃገሩ ይውጻእ ኣይውጻእ፣ ያ፣ ስውኣት ደቁ ግና ስምዕዎ ወትሩ ትብል። ዘከሮም ኣይውዕልን እዩ። ወዲ 82 ዓመት ተሰዲዱ ብቐዳማይ ንመቐለ ኢዱ ሂቡ። 82 ዓመቱ። ብዙሓት እዮም። እቲ ዓወት እውን ዘይተርፍ እዩ። እወ እንታይ ኢሉ? ቁሩብ ጽሩይ ማይ ሰትየ ክመውት ኣብ መቐለ ኢሉ። ጽሩይ ማይ ሰትየ ክመውት ኣብ መቐለ። ስምዕዎ፣ ጄ ስቱድዮ፣ ዋይ። ካልኣይ ተስፋ ዘቑርጽ ዜና ድማ ካብ ውሽጢ ኤርትራ ዝመጽእ ዘሎ ኣብ ጥሜትን ዓጸቦን ናይ ዝወደቐ ህዝቢ ጸብጻብ እዩ። እወ፣ ጥሜትን ዓጸቦን። ኮሮና ኣብ ገዛ ምውሻብ ዝፈጠሮ ቁጠባዊ ቅልውላው ስውኣት ጽቡቕ ኣለኹም። ቅሰኑ። ያ፣ እንታይ ከይተርፈኩም? ኮይኑ ግና ሕጂ ዳርጋ ኩሉ እንቋዕ ኣይጸናሕኩም። ይኸውን ከም ዘሎ ይግለጽ ኣሎ። ሓረስቶት ነቲ ዝበዝሐ ምህርቶም ናብ ዕዳጋ ከየውርዱ፣ ነጋዶ እውን ኣብቲ ቦታ ከይዶም ያ፣ ቀደም ነገርኩም፣ ወዲ ጎንደር እዩ፣ ኤርትራዊ ይኮነን፣ ወዲ ሸርሙጣ እዩ፣ እንዳ ስዋ ይዓቢ ኢልናኩም። ምብልሻው ጥራይ ዘይኮነ፣ ንዕኡ ዝሃበት መልክዕ፣ ንዕኡ ዝወለደት መሸኒት፣ ንዕኡ ዝወለደት ማህፀን ክብላ። መንግስቲ ብስም ምውሻብ ንህዝቢ ኣብ ገዛ ብምርጋጥ፣ ያ። እቲ ቅድሚ ሕጂ ዝነበሮ ድሩት ገደብ ምንቅስቓስ ዕድለኛ ኢኻ፣ ሕጂ ከዓ ኮሮና መፂኡ ኣሎ። ያ፣ መፂኻ ኣለይ ዶ? መፂኻ ኣለይ ዶ? ኮሮና ሕጂ መፂኡ። ኮሮና 91 ነይሩ፣ ሕጂ ከዓ ኮሮና 19፣ ኮሮና 21 ከዓ ክመፅእ ንዓመታ። በቃ ተወዲኣ። ክሰርሓሉ ዝፀንሐ ኣገባብ ጭቆነ እዩ። እንሆ ሎሚ ድማ ንህዝቢ ካብ ዝኣከቦ ገንዘብ ገይሩ ስርናይ ሸሚቱ ባኒ ሰሪሑ ኢየሱስ፣ ምግቦ ዘይኮነ፣ ንዓይ ባ ስምዓኒ፣ ብስም ወፈያ ገይሩ ኣብ ክንዲ ህዝብና ግደፈሉ ብሓጢኣት። ብዘይካ ኣይከውንን እዩ። ህግደፍ ሽፍታ እዩ ዝብል ዘረባታት ብሰንኪ እዚ ንብረት ኣብ ምስዋትን ምእሳርን ኩነታት ምዝማዱ፣ ነዚ ሽፍታ ዝብል ጠቐነ ክትቅበሎ ከሎ መይቱ እቲ ህዝቢ። ዳርጋ መይቱ እኮ ሕጅስ እቶም ዝሞቱ ከማን ሕጂ ስዋኣት ይሕሹ። መቓብር ሒዞም ሽም ተጻሒፉሎም። ሎሚ ብዙሓት ኣብ ኣስመራን ካልኦት ከተማታት ዓለምን ብኤርትራውያን ዝተሰርሓ ፊልምታት ናይ ኤርትራ ፊልም ከኣ ኣብ ኡጋንዳ እዩ ዝስራሕ፣ ኣብ ኣዲስ ኣበባ። ተን ድማ ዓሰርተታት ኣሽሓት እዮም። ሎሚ ብዛዕባ ናታተን ጽባቐን ጉድለትን ኣይኮናን ክንዛረብ በስመ ኣብ ወወልድ ወመንፈስ ቅዱስ ሓደ ኣምላክ። ኢየሱስ ኣብ ዓድና ኮፍ ኢልና ይኣክል እባ። ኣብ ሲነማ ክንዕዘበን ዘይከኣልና ኣዴ ማርያም፣ ቅዱስ ሚካኤል፣ ሳንታ ኣንቶኒዮ። ኣብ ስደት ከነስተማቕረን ምኽኣልና ደስ ዘብል እዩ። እዚ ህዝቢ እዚ ካብ ህበይ ንታሕቲ እዩ። ያ፣ ህበይ ትሓይሽ ብእውነት። ዕንቅፋታትን ሰጊሮም ዝብላዕ ዘይብሎምሲ ብሃይማኖት፣ ብቋንቋ፣ ብመሬት፣ ባሕሪ፣ ዓሳ፣ ጎቦ ኣለና፣ ጨው ኣለና ክብሉ። ለበዳ ግዜ ኣብ ገዛ ከይድካ ከዓ ሽኮር የብሎም፣ እንጀራ የብሎም። መሃርትን መዘናጋዕትን ኮይኖም ኣለዋ። ህዝቡን ንስነ ጥበብ ያ፣ ሕጂ ብጥሜት ይሞት ኣሎ እቲ ሰብ። በቃ ምሸት ምሸት ቀብሪ ኢሎም በቃ። እታ እንኮ ናይ ሎሚ ኣርእስቲ ግና ምስ ምስጋና ዝተተሓሓዘት ኣይኮነትን። ኤኒወይ፣ ቻው፣ ናብ ልብኹም ተመለሱ። ወላ ሓንቲ ፋይዳ የብላን ዓለም። በስመ ኣብ ወወልድ ወመንፈስ ቅዱስ ሓደ ኣምላክ። ህንጻታት፣ ጽርግያታት።